ሰላም ከመይ ተምሲ ክብራ ሰማዕትና ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት ነቕርበሉ ሃርሜኒ ሚድያ እዩ። ከምኡትሩ ንሎሚ ሓሙስ 17 ናሓሰ ዘዳለናዮም ሓፀርቲ ዕለታዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓድምና ቀንዲ ነጥብታቶም ክንቐድም። ኣብ ወፃኢ ሃገራት ዝተወልዱ ሰባት ካብቶም ኣብ ሸውደን ዝተወልዱ ብዝያዳ ቦታ ስራሕ ርኡይ ፀገማት የጋጥሞም ምህላው ኩነታት ከቢድ እኳ እንተኾነ ሰባት ግብረ ሽበራዊ መጥቃዕቲ ክፍጸም ይኽእል እዩ ብምባል ብዘየድሊ መጠን ክፈር የብሎምን ክብል ሚኒስተር ጉዳያት ወፃኢ ሸወደን ቶቢያስ ቢልስትሮም ምግላጹ፣ መንግስትን ሰልፊ ዴሞክራትናን ምምሕዳራት ከተማን ሰብ መዝን ብዘይሕጋዊ መንገዲ ኣብ ሸወደን ዝርከቡ ሰባት ኣመልኪተን ክሕብራ ግዴታ ክግበረለን ዝብል እማመ ምቕራቦም፣ ከምኡን ራካፑራ ንማዕከናት ዜና ምውቃሳን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ኣብ ወፃኢ ሃገራት ዝተወልዱ ሰባት ካብቶም ኣብ ሸወደን ዝተወልዱ ብዝያዳ ቦታ ስራሕ ርኡይ ፀገማት የጋጥሞም ምህላው ተገሊጹ። ብመሰረት ጸብጻብ ጥዕናን ድሕነትን ስራሕ ዝከታተል መንግስታዊ ትካል ኤጀንሲ ኣካብ ስራሕ ኣብ ወፃኢ ሃገራት ዝተወልዱ ሰባት ኣብ ስራሕ ዝበፅሖም መድሃልትን ምንግልታዕን ካብቶም ኣብ ሸወደን እተወልዱ ብዕፅፊ ዝዛይድ እዩ። እዞም ክልተ ክፋላት ሕብረተሰብ ኣብ ዝተፈላለየ ጽላታት ክሰርሑ ስለ ዝፍትኑ እቲ ውፅኢት ኣዝዩ ዝተፈላለየ ክኸውን ከም ዝኽእል ተንታኒ ናይቲ በዓል መዚ ያኮብ ግሮንሉንድ ይዛረብ። ሚኒስተር ጉዳያት ወፃኢ ሸወደን ቶቢያስ ቢልስትሮም ትማል ረቡዕ ምስ ረድዮ ሸወደን ኣብ ዝገበሮ ቃለ መሕትት ኩነታት ከቢድ እኳ እንተኾነ ሰባት ግብረ ሽበራዊ መጥቃዕቲ ክፍጸም ይኽእል እዩ ብምባል ብዘየድሊ መጠን ክፈሩ የብሎምን ክብል ገሊጹ። ሰበስልጣን ብሪጣንያ ነቲ ኣብ ስቶክሆልም ዝተኻየደ ምቅጻልን ምርኻስን ቁርኣን ከም ምኽንያት ብምልዓል ኣብ መጀመርታ ናይ ሰሙን ግብረ ሽበራውያን ኣብ ሸወደን መጥቃዕቲ ክፍትኑን ክፍጽሙን ዘለዎም ተኽእሎ ኣዝዩ ልዑል እዩ ክብሉ ኣጠንቂቖም ነይሮም እዮም። ኣብ ዩኒቨርሲቲ ምክልኻል ሸወደን ክኢላ ትንተና ስለያ ዮርገን ሆልሙንድ ሰባት ኣብ ዝተናውሐ ግዜ እንታይ ይካየድ ከም ዘሎን እንታይ ከጋጥም ከም ዝኽእልን ሙሉእ ብምሉእ ክፈልጡ ይግባእ እዩ። ቁሩብ ፍልይ ዝበለ ነገር እንተሪኢኹም ንፖሊስ ወይ ንኣባላት ድሕነት ክትሕብሩ ይግባእ። ጥንቃቐ ንግበር ግና ኣይንፍራ ክብል ገሊጹ ኣሎ። መንግስትን ሰልፊ ዴሞክራትናን ምምሕዳራት ከተማን ሰብ መዝን ብዘይሕጋዊ መንገዲ ኣብ ሸወደን ዝቕመጡ ሰባት ኣመልኪተን ክሕብራ ግዴታ ክግበረለን ዝብል ኣካታዐ እማመ ይደፍእሉ ምህላዎም ተፈሊጡ። ሕግታት ዘይምፍጻም ዘኸትሎ ሳዕቤን ምዝ ምቕማጥ ዝብል ሓሳብ ክምርመር ተዳልዩሎም። ኣብ ሸወደን ብዘይሕጋዊ መንገዲ ዝነብሩ ሰባት መሰል ትምህርትን ገለ ኣገልግሎታት ክንክን ጥዕናን ይረኽቡ ኣለዉ። ይኹን እምበር መንግስትን ሰልፊ ዴሞክራትናን መርመሮም ንበዓል መዝታት ካብቲ ግዴታዊ ምሕባር ኣቐዲሙ ከግልል የብሉን ኣብ ዝብል ተሰማሚዖም ኣለዉ። ብመሰረት ጸብጻብ ሬድዮ ሸወደን ዋና ጸሓፊት ማሕበር ጠበቓታት ሸወደን ሚያ ኤዋልድ ኢንስላንደር ነቲ ኣገልግሎት ዜና ሬድዮ ሸወደን ዘካየደቶ ምርመራ መልኪታ ዘለዋ ናእዳ ገሊጻ። ትማል ረቡዕ ሬድዮ ሸወደን ኣብ ዘቕርበቶ መርመራዊ ጸብጻብ ብዙሓት ንግዱድ ክንክን ህፃናት ትሕቲ 15 ዓመት ኣመልኪቶም ዝተዋብኡ ውሳነታት ቤት ፍርዲ ርእቶ ናይቶም ዝምልከቶም ህፃናት ከም ዘየጠቓልል ምቅልዓት ዝዝከር እዩ። ሸወደን ንውዕል መሰል ህፃናት ውድብ ሕቡራት ሃገራት ከምኡውን ህፃናት ርእቶኦም ከስምዑ መሰል ኣለዎም ዝብል ናይ ገዛ ርእሳ ሃገራዊ ሕግታት ዘለዋ ግዴታታት ኣብ ግምት ብምእታው ዝኹነታት ኣዝዩ ዘሰንብድን ምስ ሕግታ ሃገር ዘይሳነን እዩ ክትብል ሚያ ኤዋልድ ኢንስላንደር ኣተሓሳሲባ። ልክዕ ከምቲ እኹላት ሰባት ኣብ ሕጋዊ ጉዳያት ድምፆም ክስማዕ ዝፍቀደሎም ህፃናት እውን ከምኡ ክስምዑ ምግባር ኣገዳሲ ምዃኑ ወሲኻ ኣስሜራትሉላ። ብምኽንያት ኣብ ዝመፅእ ዓመት ዝካየድ ጽምብል ውድድር ደርፊ ዩሮቪዥን ኣብ ማል ምክራይ ገዛ ወይ ኣፓርታማ ናይ ሓደ ድለይቲ 19,000 ክሮና በፂሑ ምህላው ተገሊጹ። ዋጋታት ክራይ ኣባይቲ ወርሒ ግንቦት ካብቲ ኣብ ወርሒ ሚያዝያ ዝነበረ ማእከላዊ ዋጋ ብልዕሊ 5 ዕፅፊ ወሲኹ ኣሎ። ይኹን እምበር ዋና ኣካየዲት ስራሕ ትካል ቦስታድ ስራተርና ኡልሪካ ብሎምቪስት ኣፓርትምኦም ከካርዩ ፍቓድ ዘይብሎም ሰባት ኣብ ዝኽዋፈሩ ከም ዘይብሎም ብጥብቂ ኣጠንቂቓላ። ዋና ጸሓፊት ሰልፊ ፊንላንዳውያን ራካፑራ ዝሓለፈ ሰንበት ኣብ ውድባዊ ዋዕላ ህዝባዊ የማናዊ ሰልፊ ኣብ ዘካየደቶ መደረ መራኸቢ ብዙሃን ቡልያት ዘረባታት ካብ መቓን ትሕዝቶኦም ብምውፃን ብምግባሃርን ህዝባዊ ዕብዳን ይፈጥራ ኣለዋ ክትብል ወቒሳ። ሰልፋ ሰልፊ ፊንላንዳውያን ክሳብ ሕጂ ሕማቕ ዓሌታዊ ፋሽስታውን ናዚስታውን ብዝብሉ ቃላት ክጥቀን ምጽንሑን ዘርዚራ። ፑራት ማል ሰንበት ብዘይተወዳዳሪ ምርጫ መሪሕነት ድሕሪ ዝተኻየደ ምርጫ ንኸልኣይ ግዜኣ ነቲ ሰልፊ ክትመርሕ ተመሪጻ ኣላ። ኣባላት ሰልፍን ማዕከናት ዜና ብዘይፍትሓዊ ጸብጻብ ክነቕፉ እኳ እንተጸንሑ እቲ ደረቕ ነቕፌታ መራኸቢ ብዙሃን ካብቲ መደረን ላዕሊ ነቲ ኣሉታዊ ኣረኣእያ ኣብ ምግዋሕ ተራ ዝተፃወተ ይመስል ክትብል ጋዜጣ ሄልሲንኪ ሳኖማት ተንቲና ኣላ። ኣብዚ እቲ ዘተሓሳስብ ከም ዝኣመሰለ ክስታት ህዝቢ ኣብ መራኸቢ ብዙሃንን ካልኦት ትካላትን ዘለዎ እምነት ኣብ ልዕሊ ምድኻም
ወሃብቲ ውሳነ ጋዜጠኛታት ንሓደ ዝተወሰነ ጉጅለ ህዝቢ ይቃወሙ ኣለዉ ኢሎም ንክኸሱ ምኽንያት ይኸውን ኣሎ። ሰልፊ ፊንላንዳውያን ከመይ ዝበለ ነቐፌታዊ ጸብጻብዮም ምኽኑይ ዝብልዎ እንተ ዝነግሩና ነቲ ኽትዕ ዝሓሸ ምገበሮ ክብል ሓላፊ ቤት ምክሪ መራኸቢ ብዙሃን ኤሮ ሃይቮነን ትማል ረቡዕ ንሄልሲንኪ ሳኖማት ኣዘኻኺሩሎ። ኣብ ዝሓለፈ ሓምለ ቁፅሪ ሰራሕተኛታት ናይተን መድሕን ጥሮታ ኤልማሪነን ዘገልግላ ኩባንያታት ድሕሪ ናይ 2 ዓመት ቀጻሊ ዕብየት ምንካዩ ተገሊጹ። ይኹን እምበር ኣብ ኣቴላ ሱሚ ደቡባዊ ዞባ ፊንላንድ ዝነበረ ቁፅሪ ሰራሕተኛታት ርጉእ ስለ ዝነበረ እቲ ኩነታት ፍሉይ ኣቓልቦ ይሰሓበን። ቁፅሪ ሰራሕተኛታት ኣብ ወርሒ ሓምለ ምስ ተመሳሳለ እዋን ናይ ዝሓለፈ ዓመት ክነጻጸር እንከሎ ብ1.4 ሚእታዊት ነኪሎ። ዝናኾነ ኣብ ኣቴላ ሱኦሚ ቁፅሪ ሰራሕተኛታት ኣብቲ ቅድሚ 1 ዓመት ዝነበረ ደረጃ በፂሕሎ። ናሪ ዕብየት ኣልማሪነን ኣብ ሚያዝያ ግንቦት ናብ ዳርጋ 0 ወሪዱ እዩ። ኣብ ወርሒ ሰነ እቲ ዕብየት ናብ ኣሎታ ክወርድ እንከሎ ኣብ ዝሓለፈ ወርሒ ሓምለ ድማ ብናህሪ ምንቁልቋል ተታሒዝዎ እዩ። ኣብዚ ዓመት ቁጠባ ፊንላንድ ከቢድ ብድሆታት ኣጋጢምዎ ኣሎ። ዛሃዛት ከዓ ነዚ ቁጠባዊ ኩነታት ዘንጸባርቂ ክትብል ተመራማሪት ኤልማሪነን ጆኒ ቫታንን ትገልጽ። ዛጌት ዓውድታት ህንፀት ትሕቲ ባዶ 7.8 ሚእታዊት ኣገልግሎት መንበርን መግብን 2.4 ሚእታዊት ንግድ 1.8 ሚእታዊት መጓዓዝያ ከዓ 1.5 ሚእታዊት ምንቁልቋል ኣርዮም ኣለዉ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብይ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና። ምስ ሃርሜኒ ሚድያ ከም ዘለዎም ክብራት ሰማዕትና ኣብ መወዳእታ ኣብ ምዕራብ ኣፍሪቃ ኣብ ገማገም ባሕሪ ኬፕ ቨርደ ስደተኛታት ዝፀዓነት ጃልባ ተረኺባ። ኣብታ ጃልባ ካብ እተሳፈሩ ስደተኛታት እቶም ልዕሊ 60 ሰባት ሞይቶም ክኾኑ ይኽእሉ እዮም ዝብል ስጋት ኣሎ። ኣብታ ጃልባ ህፃናት ዝርከቦም 38 ሰባት ድሒኖም ኣለዉ። እቶም ደሓንቲ ኣብ ደሴት ሳል ኣብ ዝርከብ ገማገም ባሕሪ ሓገዝ እናተገብረሎም ዘርኢ ተንቀሳቐሲ ስእልታት ተዘርጊሑሎ። ኣብታ ንሓደ ወርሒ ኣብ ባሕሪ ዝፀንሐ ጃልባ ዝነበሩ ስደተኛታት እቶም ኣዝዮም ዝበዝሑ ካብ ሴኔጋል ከም ዝኾኑ ይግመት። ዝናኾነ ምስ ስደት ዝተሓሓዝ ሞትን ስቓይን ንምውጋድ ዓለም ለኻዊ ስጉምቲ ክውሰድ ሰበስልጣን ኬፕ ቨርደ ፀዊዖም ኣለዉ። እታ ጃልባ ጥሒላ ክትከውን ትኽእል እያ ተባሂሉ ተስፋ ተቖሪጹ እኳ እንተነበረ ንመጀመርታ ግዜ ዝሓለፈ ሶኒ ከም እተራየት ፖሊስ ንማዕከን ዜና ኤኤፍቢ ሓቢሮም። እታ ካብ ዕንፀይቲ ዝተሰርሐት ፒሮግዛ ዓይነታ ጃልባ ኣካል ኬፕ ቨርደ ካብ ዝኾነ ደሴት ሳል ዳርጋ 320 ኪሎ ሜትር ርሒቓ ብሓንቲ እስጳኛዊ ጃልባ ገፈፍቲ ዓሳ ከም እተራየትን ድሕሪኡ እቶም ጀለብቲ ንሰበስልጣን መጠንቀቕታ ምትሕልላፎምን ፖሊስ ገሊፆም ኣለዉ። እቶም ዝደሓኑ ካብ 12 ክሳብ 16 ዓመት ዝዕድሜዮም 4 ህፃናት ከም ዝርከቦም ኣፈኛ ትካል ዓለም ለኸ ስደተኛታት ኣፍሊጡ። እታ ጃልባ ብ10 ሓምለ ካብ ሴኔጋላዊት ቁሸት ገፈፍቲ ዓሳ ፋሶ ባየ ዝተበገሰት ኮይና 101 ሰባት ተሳፊሮማ ከም ዝነበሩ ሚኒስትሪ ጉዳያት ወፃኢ ሴኔጋል ብሶሉስ ነቶም ካብቲ ሓደጋ ዝደሓኑ ሰባት ብምጥቃስ ሓቢሩሎም። እቲ ሚኒስትሪ ዜጋታት ሴኔጋል ናብ ሃገሮም ንምምላስ ምድላዋት ንምግባር ምስ ሰበስልጣን ኬፕ ቨርደ ይዘራረብ ከም ዘሎ ገሊጹሎም። እቶም ዝተረፉ ሒደት ዘይ ሴኔጋላውያን ተጓዓዝቲ ካብ ሴራሊዮንን ጊኒ ቢሳውን እዮም ብመሰረት ጸብጻብ ቢቢሲ።
بارك برا سمعتنا لو محامس 17 نحاسه بهرمين ميديا استدالو حتى ارت زيناتات هاجرات نوردي كمون هاجرو فصامتات زوم كساب حجي كتكتاتلوم صنحكم يوم مسانا بمصنحكم ازينانا مسجنا بزن سنابتكم سلام. هارموني ميديا علت لدت مرعى ممرغتان كالوت أجدستي زخنو ناي فتوتخمن مغربتخمن مدلاوات ناينقع حقوسكمن انقع عبقعكمن ملأختتات انمم حللاف زخلكم مدب جميرنا خمزلنا بزقات أمزي نخلوكم تختاتل هارموني ميديا نحبر نغلهم فتوتخمن مغربتخمن انقع عبقعكم نمبال ابتدليل اوان هارموني ميديا عدل كفيتلكم سلازلو تتقملو